ሚያ ካሊፋ። መቸስ ኣብዛ ዓለም ሰብ ኮይኑ ነዛ ሰብ ዘይፈልጥ እንተሃልዩ ንጹህ ሰብ ጥራሕ እዩ። እዛ ሰብ እዚኣ መን እያ? ብኸመይ ከ ክትፍለጥ ክኢላ? ክንደየናይ ዝኣክል ከ ሰሪሓ? ክንደይ ከ ጸኒሓ? ንዝብል መሰረታዊ ሕቶ ክንርኢ ኢና። ምሳና ጽንሑ። One of the first things that comes up is the site that I do not own or control, but where the homepage is written in first person, like I am the one running it. ቅድሚኡ ግን ኣሕዋት፣ ቅድሚ ፍርዲ ምሃብኩም ብኸመይ ምኽንያት እያ ግብረ ስጋዊ ቪድዮ ምስራሕ ጀሚራ ንዝብል ንርአ። ጓል 21 ዓመት ሚያ ካሊፋ ቅድሚ ኩሉ ምፍጻሙ ነዚ ትመስል ነይራ። ካብቶም ኣብ ገጻት ፖርኖግራፊ ብኣብዝሓ ኣስማቶም ካብ ዝተኣለሹ ግለሰባት ጎሊሁ ዝርከብ እታ ሓንቲ እያ ሚያ ካሊፋ። ይኹን እምበር እዛ ሰብ ኣብቲ ስራሕ ን3 ወርሒ ጥራሕ ከም ዝሰርሐት ዝፈልጥ ሰብ የለን። ዋላ እኳ ኣብቲ ገጻት ፖርን ብሽማ ዝተገለጹ ኣሽሓት እንተኾኑ፣ ንሳ ዝተዋስአትሎም ቪድዮታት ግን 11 ጥራሕ እዮም። እዚ ደኣ ከመይ ክኸውን ክኢሉ? ሚያ ፖርን ቪድዮ ንምስራሕ ኣብ ዝወሰነትሉ እዋን ህይወታ ኣብ ተኣፋፊ ኩነታት እዩ ነይሩ። ንሳ ከም ዝገለጸቶ እንተኾይኑ፣ ዓርሳ ብጣዕሚ ትጸልእ ከም ዝነበረትን ጽብቕቲ ምዃና ዘይትሓስብን እያ ነይራ። ካብ ዝኾነ ይኹን ወዲ ኣቃልቦ እንተረኺባ፣ እቲ ዕድል ዳግማይ ከም ዘይትረኽቦ ስለ እትሓስብ፣ እቲ ዕድል ኣይተባኽንን ነይራ። ንዕኦም የሐጉሶም እዩ ኢላ እትሓስቦ ድማ ካብ ምፍጻም ንድሕሪት ኣይትብልን። እዚ ከምዚ እናሃለወ፣ ሓደ መዓልቲ ህይወታ ዘበላሹ ኣጋጣሚ ተፈጠረ። ሓደ ምሸት እዩ። ኣብ መንገዲ ንገዝኣ እናኸደት ከላ፣ ሓደ በዓል መኪና ደው ኣቢሉ፣ "ብጣዕሚ ጽብቕቲ ኢኺ፣ ሞዴል ናይ ምዃን ድሌት እንተሃሊኪ፣ በዚ ስልኪ ደውልለይ" ኢሉ ካርድ ሃባ። That's not how it was. It wasn't just, "Hey, do you want to come do porn?" It was more so, "Oh, you're beautiful. Like, would you like to do some modeling? Oh, you know, you have a great body. Like, I think you'd be great in nude modeling." ንሳ ድማ ካብ ዝኾነ ወዲ ኣቃልቦ እንተረኺባ ናይ ምጥቃም ልምዲ ስለ ዘለዋ፣ ብታሕጓስ ነጠረት። እናተሓጎሰት ድማ ሓሲባ ደወለትሉ። እዚ ሰብ ግን ናይ ሞዴል ኤጀንት ዘይኮነስ ኤጀንት ፖርኖግራፊ እዩ ነይሩ። በዚ ኣጋጣሚ ድማ ድሕሪ 2 ሰሙን ተዋሳኢት ፖርን ንምዃን ፈሪማ ኣሚና ጀመረቶ። እቲ ዕሽነታ ግን ዋላ እኳ ተሰራሕኹ ዝፈልጠኒ ሰብ ኣይርእየንን ኢላ እያ ትሓስብ ዝነበረት። ኣብቲ እዋን ቀረጻ እውን እቲ ከም ምልክት ክብሪ ዝሕሰብ ሂጃብ ገይራ ንፈለማ ግዜ ተቐረጸት። ድሕሪ እቲ ቀረጻ እዚ ቪድዮ ኤዲት ተገይሩ ተዘርግሐ። ምስ ተዘርግሐ ናብ ኩሉ ንኽባጻሕ ግዜ ኣይወሰደሉን። ኣብ ውሽጢ መዓልታት ዓለም ብዓለማ ጸልመተታ። ወለዳ ከይተረፉ ኣይጓልናን ኢሎም ቆረጽዋ። ኣድራሻኣ ኣብ ማሕበራዊ ሚድያ ስለ ዝተዘርግሐ፣ ብዙሓት ክንቀትለኪ ኢና ዝብል መልእኽቲ መዓልታዊ ክበጽሓ ጀመረ። ዋላ እኳ ዝገበረቶ ጣዒስዋ ህይወት ከም ብሓድሽ ክትነብራ እንተደለየት፣ ብሕሉፍ ጌጋኣ ግን ሰባት ፈረድዋ። ኣብ ዝኣተወቶ ኩሉ ሰባት ናብኣ የፍጥጡን የንጓጥጡን። ንሳ ኸኣ ትሓፍርን ትሽቑረርን። እቲ ብጣዕሚ ዝገርም ከኣ፣ እዚ ኩሉ ካብ ናታ ቪድዮ ዝርከብ ዝነበረ ሚልዮናት ዶላር ናብ ናታ ካዝና ኣይኣቱን ነይሩ። ካብቲ ስርሓ ጣዕሳን ሓዘንን ጥራሕ እያ ኣትሪፋ። ኮይኑ ግን ሚያ ኣብዚ ሕዚ ሰዓት ካብዚ ህይወት ተናጊፋ ናይ ስፖርት ኣቅራቢት ሓተታ ወይ ከዓ ኮሜንታተር፣ ሼፍን ኣንቃሒት ማሕበረሰብን ወይ ድማ ኣክቲቪስት ብምዃን ብምስራሕ ንሳ ዝወዓለቶ ጌጋን ዝዓረፋ ከቢድ በሰላን ኣብ ማንም ጓል ኣንስተይቲ ዳግማይ ንኸይበጽሕ ኣብ ምግባር ዝተኻእላ ኩሉ ኣብ ምስራሕ ትርከብ። ብዙሓት ኣብቲ ከምቲ ንሳ ዝነበረቶ ህይወት ንዘለዋ ደቂ ኣንስትዮ ካብ ዘለዎ መዓሙቕ ኣልዒላን ተላዕልን ዘላ እያ ሚያ ካሊፋ። ኩላትና ጌጋ እንፈጥር ኢና፣ ዋላ እኳ ከም ናይ ሚያ ዓለም ዝፈለጦ እንተዘይኮነ። ኩላትና ውጽኢት እቲ እንሓፍረሉን ዘይነዋግዐሉን ሕሉፍና ኢና እሞ፣ ሃየ ሰብ ኣይንፍረድ ኣይንጽላእ። ኣብ ቀጻሊ ክሳብ ንራኸብ፣ ቻው።